ካብ ኤርትራ ከመይ ኢልኩም ወጺኹም? ክሳዕ ሆላንድ ዝበጻሕኩምሉ መገድታት ኩነታት ከመይ ይመስል? ብሕልፊ ዓይነ ስውራት ኮይንኩም ይኸብድ ዶ? ከመይ ነይሩ እስኪ ንገሩና። ኣብቲ ናብራ ምናልባት ሕልፍ ዝበልናዮ ብዙሕ ሽግር ኣይነበረናን። ኣነ ተወሳኺ ሊስትሮ እውን ነካሪ ነርና ማለት እዩ። ኣበባ እውን ትምህር ነይራ። ትምህር ነይራ እቲ ካብ ሶኒ ክሳብ ዓርቢ ጥራሕ ዘይኮነስ ዋላ ቀዳም ወሲኻ እውን ትምህር ስለ ዝነበረ፣ ኣነ እውን ኣብቲ ሚኒስትሪ ዕዮ ከምኡ ሰርሕ ስለ ዝነበርኩ፣ ኣብቲ ናብራ ወይ ብገንዘብ ወገን ብዙሕ ሽግር ኣይነበረና። ግን እንታይ እዩ እቲ ናብ ስደት ቀንዲ ዘምርሓና? ሓደ እዚ ሜዲካል ቦርድ ወረቐት ኣበባ ኣብ ደገ ክትሕከም ከም ትኽእል ተዋሂብዋ። ብዙሕ ግዜ ግን ላዕልን ታሕትን ኢልና ኣይሰለጠና። ብዙሕ ግዜ ላዕልን ታሕትን ኢልና ኣብ መወዳእታ ንጥልያን ብሓደ ብሩኽ ሓዊ ነገር መብራህቱ ዝበሃል ክዝክሮ ደሊ ሕጂ እውን ብዙሕ ላዕልን ታሕትን ኢሉ ንዓጥልያን ንኽትወፅእ ኣሳሊጥላ። ደሓር ግን ኣብ መወዳእታ ኤምባሲ ጥልያን ብዝተፈላለየ ምኽንያት እቲ ዕድል ምስ ተረፈ፣ ስለዚ እንታይ ክንገብር ኣለና ናብ ምባል ከይድና ማለት እዩ። ሓደ ንሱ ኣሎ። በቲ ሓደ ወገን ከዓ ደቅና ኣብ ፅቡቕ ትምህርቲ፣ ኣብ ፅቡቕ ዓዲ ዝመሃርሉ፣ ደገ ወፂኦም ከዓ ብዙሕ ነገር መሳለጥያታት ዝረኽብሉ ሓሳብ እውን ዝብል ስለ ዝነበረና፣ ብከምዚ ምኽንያት ክንወፅእ ኣለና ዝብል ሓሳብ ጌርና ማለት እዩ። ኣብ መወዳእታ ክልቲአን ደቂ ዘማይ እውን ምሳና ነይረን። ደቀይ እውን ሰለስቲኦም ወዲ 8 ዓመት ኮይኑ ነይሩ፣ እዚ በኩሪ ወድና ማለት እዩ። ኩላህና ተጠራኒፍና ንሱዳን ንግዚኡ ኢና፣ ንግዚኡ ኢልና ኢና። ንሕና እቲ መደብና ከምቲ ቀዲመ ዝበልክዎ ዝያዳ ኣበባ ሕክምና ፅቡቕ ትረኽበሉ፣ እዚኦም ደቅና ከዓ ኣብ ፅቡቕ ደረጃ ተማሂሮም ዝበፅሕሉ መገዲ ስለ ዝነበረ ተበጊስና ማለት እዩ። መጀመርያ ምስ ተበገስና ስድራ ክንነግሮም ከለና ኣዝዮም እዮም ሰንቢዶም። ኣደይ ሳያ ወደይ ኪድ፣ ምኽንያቱ ተፀባይ ካብ ኣሕዋትካ ተፀባይ ክትከውን የብልካን። ኪድ ኣጆኻ ኢላ ዘይተፀበናዮ ሞራል ሂባትና ማለት እዩ። ብከምዚ ወፂና ድሕሪኡ ኣብ ሱዳን ኣብ ሸገርኣብ ኣቲና ማለት እዩ። ኣብ ሸገርኣብ ኣዝዩ ሕማቕ ቦታ እዩ፣ ናይ ዓሶ ቦታ እዩ። ብብዙሕ ነገር በዝን በትን ከዓ ራሻይዳ ብትርሒ ትንቀሳቐሶ ዝነበርና ቦታ እዩ ማለት እዩ። ግን ኣምላኽ ረዲእና፣ ዋላ ዓሶ ሓሚምና፣ ዋላ ቲቪ ብዙሕ ነገር ነይሩ፣ ክሳብ ኣብ ኣፍ ሞት ዝበፃሕናሉ ወይ ከዓ ዝበፅሕሉ፣ ብፍላይ ኣበባን ቆልዑትን ብዙሕ ነገር ነይሩ ማለት እዩ። ግን ኣምላኽ መስገን ኣሳጊርና። ከምኡ ኢልና እናሃለና፣ ከምኡ ኢልና እናተመላለስና ኣብ ሸገራብ 2 ዓመትን 8 ወርሕን ኢና ጌርና። ኣብዚ 2 ዓመትን 8 ወርሕን ብብዙሕ መከራን ስቃይን እኳ ተሓለፍና፣ እቲ ዝዓበየ ነገር ግን ጎይታ ረኺብና። ኣበባ ዳግማይ እቲ ህይወታ ክሕደስ ክኢሉ ማለት እዩ። ኣነ ከዓ ጎይታ ከምቲ ኣቐዲመ ዝበልክዎ ኣምላኽ የለን ዝብል ርድኢት ነይሩ፣ ንስጋዓዉ ዝመፅእ ዋላ እኳ ኣብቲ ሕብረተሰብና ካይንፀል ወይ ከዓ ንዕኦም ክመስል እንቀሳቐስ ተነበርኩ፣ ኣብ ውሽጠይ ግን ከምኡ እዩ ነይሩ፣ ኣምላኽ የለን ዝብል ሓሳብ እዩ ነይሩ። ኣበባ ብዙሕ ነገር ትነብዕ ትበኪ፣ ብዙሕ ነገር እቲ ናይ ጎይታ ነገር ነይሩ። ንዓይ ግን እዚ ዋላ ሓደ ኣይነበረን። ግን ኣብ ሱዳን ኣምላኽ ብጥበቡ ብመገዱ እዩ እቲ ናብኡ ዘምፃእካ። ኣብ ሱዳን ወይ ከዓ ብሸገርኣብ እቲ ኣብ ኤርትራ ከለኹ ካብ ንግሆ ክሳብ ምሸት ስራሕ ትውዕል ትመፅእ፣ እቲ ግዜ እውን ብናይ ትሕልፎ ኣይትፈልጥን። ኣብ ሱዳን ግን መሕለፊ ግዜ ተሳኢኑ፣ ሙሉእ መዓልቲ ኣብ ገዛይ ስራሕ የለን። ዋላ ናብ ቤት ፅሕፈት ተኸድካ ኣሳልጥለይ ክትብል እንተዘይኮይኑ ስራሕ የለን። ስለዚ መሕለፊ ግዜ ዝኾነ ክርከብ ክኽእል ነይርዎ። ብዙሕ ግዜ ረድዮ ሰላም ወላዓለይ ትብለኒ ኣበባ፣ ንዓ ክብል እየ ዝውላዓ ነይረ። ብኡ ከዓ እቲ ቃል ኣምላኽ ዝሰምዖ ነይረ። ዳሓረይ ከዓ ሚሞሪ፣ ኣብ ሚሞሪ ዝተመልአ መፅሓፍ ቅዱስ እስካ ሕጂ እውን ዝጥቀመሉ ዘለኹ ማለት እዩ። ሓድሽ ኪዳን ዋላ ብሉይ ኪዳን ነይሩ፣ ቀፃሊ ንሰምዖ ነይርና። ንኸይድ ትብለኒ ኣበባ፣ ንኸይድ ዋላ እናኣመንኩ ክኸይድ ግን ኣይደልን ነይረ። በዚ ምኽንያት ግን ኣምላኽ ይመስገን፣ ምናልባት ድሕሪኡ ዝቕፅል ከየንዋሓልኩም ዋላ እውን ኣበባ እውን ድሕሪኡ ክትቅፅል። ንዓኣ ክገድፎ ናብ በረኻ ከውፅኣ እሞ ኣብኡ ድማ ነብሳ ክሓባብላ ይብል ቃል እግዚኣብሔር። እግዚኣብሔር ብዕላማ ኣውፂእና፣ እግዚኣብሔር ይመስገን። እንተ ብሕክምና ድዩ እንተ ብዝኾነ መቸም ብዕላማ ወፂና፣ ኣብ በረኻ ድማ እግዚኣብሔር ናይ እንደገና ሰብ ገይሩ ድማ ደው ኣቢሉኒ፣ እግዚኣብሔር ይመስገን። ምኽንያቱ እቲ ፍቕሪ እግዚኣብሔር ዝጠዓመ ሰብ፣ እቲ ምሕረት እግዚኣብሔር ዝጠዓመ ሰብሲ ዋላ ካብ እግዚኣብሔር እንተወደቐስ ግን ውሽጡ ዕርፍ ኣይኮነን። ውሽጥኻ ኣይቀስንን እዩ። ኩሉ ግዜ ኢኻ ትጉሂ፣ ኩሉ ግዜ ኢኻ ትቃትት። ኩሉ ግዜ ድማ እግዚኣብሔር ፍስሃየ ምስክር እዩ። ኩሉ ግዜ ድማ ምስ ንብዓት ዓይነይ እየ ነይረ። በቃ ብጓሂ ብጣዕሚ ኣብ ውሽጠይ ጓሂ ነይሩኒ ካብ ጎይታ ባክ ብምግባረይ ማለት። ስለዚ ኩሉ ግዜ እንታይ ይብሎ ነይረ ንፍስሃየ፣ ንዓናይ እንዶ ነይሮምና ኣዕሩኽትና ኣመንቲ ነይሮምና ኣብቲ ማዓስከር ማለት እዩ። ንኺድ እንዶ ዋላ ሓንቲ እኮ የብሉን፣ ዘሚርና ቃል ኣምላኽ ሰሚዕና ጸሊና ኢና ንመጽእ ይብሎ። ዋንታ ክንገብር ኣብ ገዛና ዶ የለናን ይብለኒ። ሽዑ ከምኡ እንዳበለ ምስ ኣበየኒ ሽዑ ናይ እዛ ክብላ ዝጸንሐ እዛ ሮድዮ ሰላምና ምሸት ምሸት በዓል ሓርነት ማለት ካብ ናይሮቢ እያ ማለት እዩ። ምሸት ምሸት ነይሩ ፈነወ ማለት ብረድዮ። በል እዚኣ ወልዐለይ፣ ረድዮ ይሰምዕ፣ ዝተፈላለየ ዜናታት ምስማዕ ይፈቱ እዩ። ሽዑ በል እዚኣ ረድዮ ሰላምና በል ወልዐለይ፣ እዚኣ ንስማዓያ ይብሎ። ኦኬ ይብሎ። ንሱ ክሰምዕ ኣይደልን እዩ፣ ግን ክእዘዝ ስለ ዝደለየ ማለት እዩ፣ ከምዚ ቀዲሙ ዝበሎ ይውላዕ እሞ ንሰምዕ። ቃል ኣምላኽ ሽዑ ዋላ ንሱ እንተዘይበሎ ግን ይውህለል ነይሩ ኣብ ውሽጡ፣ ይሰርሕ ነይሩ ውሽጡ። ድሓር ድሕሪ ግዜ በቃ ስርሐይ ኢሉ ዋላ ኣነ ከም ገለ ረሲዐዮ እንድሕር ወላዕያ ዘይበልኮ እሱ ግን ይውልዓ በቃ ይሰምዓ። ይሰምዕ ይወልዓ። እዛ ከም ዝበሎ እውን ሚሞሪ ድማ ቃል ኣምላኽ ዝተበለ ነይሩ ማለት እዩ። በዚ ከምዚ እንዳሰማዕና ኣምላኽ ይመስገን ኣነ ግን ብውሽጠይ ብጣዕሚ ይሕጎስ ነይረ ማለት እዩ። ምክንያቱስ እግዚኣብሔር ምርኮ ክትበኒ ዲኻ? እግዚኣብሔር ኣብዚ ዶ ክትረድኣኒ ኢኻ ኣብዚ ምድሪ ስደተይ ዝብል ሓሳብ ነይሩኒ ማለት እዩ ውሽጠይ። ሽዑ እግዚኣብሔር ዕላማ ኣለዎ። እዚ ኤቨን ኤዘር በኽሪ ወድና ይሓምም ሽዑ ብጣዕሚ ይሓምም፣ ይሓምም እሞ በቃ ብጣዕሚ ኣነ ድማ ይርበሽ ማለት እዩ። ይበኪ ከም ወላዲት እንታይ ሕማም እዩ እዚ? በቃ ከምዚ ናይ መናፍስቲ ዓይነት ሕማም እዩ ነይሩ ማለት እዩ። ሽዑ ሓደ ሓውና ይመፅእ፣ ደሓን ሓዲርኩም ይብለና እሞ እናበኸኩ ፀንሖ። ጓ እንታይ ደኣ ኮንኩም ይብለና፣ ኤቨን ሓሚሙ። እንታይ ሕማም ምስ በለ ሽዑ ፍስሃየ እንታይ ይብሎ፣ ኣነ ከይተዛረብኩ፣ ዋ እንድዒ ደኣ እምበር እዚ ጸሎት ዘድልዮ ሕማም እዩ፣ ጸልየሉ ይብሎ ማለት እዩ ነቲ ሓው። ዋ ሽዑ ንሱ ብጣዕሚ ይግረም፣ ከምኡ ብምባሉስ ይግረም ብጣዕሚ። ዋ ኦኬ ክጽልየሉ እየ፣ ክነግሮ እሞ ንሓውና፣ ሓደ ሓውና ኣሎ፣ ክነግሮ ሒዘዮ ክመጽእ ክንጽሊ ኢና ይብል። ሽዑ ይጸለየሉን ተመሊሱ ምስቲ ሓው ይመጽእ ማለት እዩ፣ ክልቲኦም ይጽልይሉ። ድሓር እንታይ ይብሉና ማለት እዩ፣ እንድሕር ክፍወስ ኮይኑ፣ ጎይታ እንድሕር ክሰምዕ ኮይኑ፣ ንስኹም መጀመርያ ጎይታ ክትቅበል ኣለኩም። እግዚኣብሔር ብጥበብ እዩ፣ ብዕላማ እዩ፣ እግዚኣብሔር ይመስገን። ሽዑ ከምኡ ምስ በለና ኦኬ ንብል ማለት እዩ። ኦኬ ምስ በልና፣ ፍስሃየ ጎይታ ተቐቢሉ፣ ኩላና ጎይታ ተቐቢልና ማለት እዩ። ሽዑ ኣምላኽ ይመስገን ጸልየምሉ፣ ጎይታ ድማ ረዲእና፣ ኣምላኽ ይመስገን። ተናጊፉ፣ እቲ ቆልዓ ተናጊፉ፣ ንኣምላኽ ድማ ክብሪ ሂብና ማለት እዩ። በዚ ነገር እዚ እግዚኣብሔር ይመስገን ሓንቲ ነይረ ኣነ፣ ብዙሕ ግዜ ኣብ ቅድሚ እግዚኣብሔር በኽየ፣ ብዙሕ ግዜ ነቢዐ፣ ንእግዚኣብሔር ካብ ፍቕሪ ኣምላኽ ብምጉዳለይ ኣምላኽ ይመስገን። ድሓር ግን እግዚኣብሔር ክሒሱ ሸውዓይ ርእሰይ ናብ ጎይታ እንደገና እግዚኣብሔር ደው ኣቢሉኒ ማለት እዩ። ኣምላኽ ይመስገን። ሸውዓተ ኢና ነርና ምስ ደቅና፣ ክልተ ድማ ደቂ ሓወይ ማለት እዩ። ሸውዓተ ኢና ድማ ጎይታ ተቐቢልና፣ እቲ ፈውሲ ድማ ኣብ ወድና ርኢናዮ። እግዚኣብሔር ይመስገን። በዚ ከምዚ ጎይታ ተቐቢልና ማለት እዩ። እግዚኣብሔር ይመስገን። ኣብኣ ንእሽተይ ክምልኣ፣ ዳኒ ሓወይ። ሕራይ። ኣምላኽ ይመስገን ከምዚ ዝበለቶ ኣነ ብዙሕ ግዜ ሽዑ እውን ዝብላ፣ ዋ ሽዑ ዝወደቅኪ፣ ሽዑ ባክ ዝገበርክሲ ሓንቲ ነርኪ እስኺ፣ ሕጂ ግን ሸውዓተ ኮይና፣ ሸውዓተ ኮይና መታን ንክትትሲ እዩ ጎይታ ከምዚ ገይሩ ይብል ነይረ። ኣብኣ ኣብቲኣ ዝጠቐሰታ ግን፣ የሕዋት ምናልባት ከምዚ ብግዴታ ወይ ከዓ ፈውሲ ክትቅበሉ እሞ ወይ ገለ ቅድመ ኩነት ኣይነበረን። እንታይ ደኣ እስኹም ኣምላክ ክረድኣኩም፣ ልብኹም ንኣምላክ ክትህቡ ኣለኩም። ምክንያቱ እግዚኣብሄር ኣባኹም ዕላማ ኣለዎ። ምክንያቱ ብዙሕ ግዜ እቲ ናህና ልቢ እውን ንርእይዎ ነይሮም። ከምዚ ቁርፅ ኣቢልና ኢና እውን ዘይከድና ወይ ብፍላይ ከዓ ኣነ ዘይከድኩ እምበር ድሮ ተረቲዐ ነይረ፣ በቲ ቃል ኣምላኽ በቲ ዝሰምዖ ተረቲዐ ነይረ። ግን ሓደ ኣነ ንወለደይ ብሓፈሻ ብፍላይ ከዓ ነደይ ኣዝየ ዝፈቱ። ግን እንታይ እየ ዝፈርሕ ነይረ? ዋ እንተኸይደሲ ወይ ከዓ ናብኡ እንተኸይደ ብፍላይ ከዓ በቲ ናይቲ ሕብረተሰብ ኣረኣያ ሓደ ደቂ ዓድና እውን ኣብቲ ከባቢ ነይሮም ክነግሩ እዮም። ስለዚ ዋ ወደይ እኳ ኣይኮንካ፣ ወደይ ኣይኮንካን ክሳብ ምባል እኳ ይበፅሕ። ዝዓይነቱ እቲ ዝሓለፈ ፀቕጢ ናይ እቲ ሕብረተሰብ እውን ስለ ዝነበረ ና እግረይ ክስጉም ኣይደፈርኩን ማለት እዩ። ብዙሕ ግዜ ታራ እቲ ናይ ቃል ኣምላኽ ምዝራእ ዝነበሮ እውን ወልደ የሱስ ዝበሃል ሓውና ሕጂ ኣብዚ ዓዲ ኣሎ፣ ዓይነ ስውር እዩ፣ ካብ ኤርትራ ካብ ኣስመራ ትሒዘ ዋላ ካብ ሜዳ ትሒዘ ዝፈልጦ ኣብ ሸገራብ ኣቐዲሙ መፂኡ ንሱ፣ እሱ እውን ቅድሚ ናብ ሱዳን ወይ ከዓ ናብ ሸገራብ ምምፅኡ ኣማኒ ነበረ። ሽዑ ግን ምስኦም እዩ ፀኒሕና። ድሓር ዓርቢ ዓርቢ እሱ እውን ወዱን ጥራሕ ስለ ዝነበሩ ኣብቲ ካምፕ ዓርቢ ዓርቢ ምሳና ቡን ስተ ንብሎ ነርና። ሽዑ ግን ቃል ኣምላኽ ይዛረብ። ኣብቲ መጀመርያ ካብ ገለገለ ኣነ ብዙሕ ግዜ ዋላ ኣብ ኣስመራ ከለኹ ቃል ይምስከረለይ፣ ገለ ዘዋህልሎ ንመካትዒ ኢለ ዝዕዘቦ ነገር እውን ነይርኒ። ሽዑ ኣብቲ መጀመርያ ስለ ዝነበረ ዋላ ክሳብ ንሓንሳብ ነዋጥሮ እውን ነይረ። ብፍላይ ኣነ ዋ ስለምንታይ ከምዚ ገና እቲ ቃል ኣምላኽ ሓድሽ ስለ ዝነበረ ጠጠው ብል ክሓትት ገለ ብል። ግን ቀጻሊ ዓርቢ ዓርቢ ብቃል ኣምላኽ እዩ ነይሩ ዕላልና። ስለዚ እቲ ቀጻሊ ዓርቢ ዓርቢ ብቃል ኣምላኽ ምዝራብና፣ እቶም ኣሕዋት እውን ከምኡ ዓይነት ምንባሮም፣ ብርኪ እውን ይኸፍሉ ምንባሮም ሓደ ነቲ ንዓና ናብ ጎይታ ክንመጽን ህይወት ንክንረክብን መገዲ ዝኾነ እዩ ማለት እዩ። ኣምላኽ ይመስገን። ምስ ቀጸልና ጎይታ ተቐቢልና ዳርጋ ጥዒምና እዩ ድሕሪኡ። እቲ ናይ ዓሶ ወይ ከዓ ናይ እዚ ራሻይዳ ፍርሒ ብዙሕ ነገር ነይሩ ልብና ዘይወደቐ። ዋላ እውን ለይቲ ሙሉእ ራሻይዳ ዶ መፁና እዚኦም ቆልዑ ዶ ወስድዎም እናበልና ብቕልውልው ነሕልፎ ዝነበርና። ድሕሪኡ ግን ልብና ዓሪፉ ኣምላኽ ይመስገን ናብ ጎይታ ኩሉ ነገርና ጾርና ስለ ዝደርበናዮ ልብና ዓሪፉ። ሓደ እዋን ዝዝከረኒ ዳርጋ መዓልቲ መዓልቲ ንኸይድ ነበርና ናብቲ ቤት ጽሕፈት፣ ጉዳይ ናበይ በጺሑ፣ ጉዳይ ናበይ በጺሑ ክንብል ንኸዶ ነበርና። ዳርጋ 3 ወርሒ ጠፊኤስ ድሕሪ 3 ወርሒ ምስ ከድኩዋ ንስኻ ደኣ ኣይከድካን ዲኻ ንኻርቱም ክሳብ ዝብለኒ እቲ ሓላፊ ናይቲ ወኪል ስደተኛታት ዝነበረ ኣብኡ ማለት እዩ። ምክንያቱ እግዚኣብሄር ልብና ኣዕሪፎ። ድሕሪኡ ከዓ ብሕክምና ኣበባ ምስ ክልተ ንኣሽቱ ደቅና ማለት እዩ፣ ራእይ ወድና፣ ሰናይ ወድና፣ ሳሌም ዓባይ ጓል ዘማይ ወይ ጓልና ዝበልናያ፣ ዝበልኩ ዓንቶይ ኣቐዲመ ኣርባዕቲኦም ከይዶም ማለት እዩ። ድሕሪኡ ኣነን እዚ በኹሪ ወድናን ኤበንን፣ ፌበንን ከዓ ልክዕ ከምቲ ኩሉ ሰብ ዝኸዶ ብታህሪብ ወይ ከዓ ብህድማ ካብ ሸገራብ ናብ ካርቱም ኣቲና። ንሶም ኣቐዲሞም ኣብኡ ጸኒሖምና። ድሕሪኡ ኣምላኽ ይመስገን ጌስት ሃውስ ነይሩ ናይ ነፍታሌም ቸርች፣ ጽቡቅ ገይሮም ኣብኡ ወርሒን ገለን ወይ ዳርጋ ናብ 2 ወርሒ ገጹ ዝኸይድ ጽቡቅ የዕሪፍና ኣብኡ ክሳብ ገዛ ንረክብ ነይርና ማለት እዩ። ኣምላኽ ይመስገን። ንሓንሳብ እቲ ምርኩስካ ትድገፎ እግዚኣብሄር ናብኡ ጥራሕ ክትውከል ድሕር ደልዩ ኩሉ እዩ ዝሰብሮ፣ ኩሉ ፈሺሉ ማለት እዩ። ኣብ መወዳእታ ንእግዚኣብሄር እናተጸበና፣ ባቃ ካብ እግዚኣብሄር ዝኾነ ፍታሕ ይምጻእ ኢልና እናተጸበና ከለና በዚ መገዲ ግብጺ ሲ ኣሎ መገዲ ብኡ ቢልካ ከዓ ንጥልያን ትኸይድ ዝብል ወረ ስለ ዝሰማዕና ድሕሪኡ ብግብጺ ጌርና። ከምቲ ሓወይ ንእሽተይ ከዓ ሽዑ ኣብ ምብጋሰይ ሕጂ ኣብ ጀርመን ኣሎ ሮቤል ዝበሃል ሓወይ ማለት እዩ። ኣብ ምብጋሰይ ስለ ዘርከበ ምሳይ ተበጊሱ ኣብ ግብጺ ክልተ ቅነ ዲና ገለ ኣሸጋሪ ዝኾነ ግዜ የሕሊፍና። ደሓር ግን ኣብቲ ባሕሪ ዋላ እውን ካብቲ ቅድሚ ገምገም ምብጻሕካ ብጉያኻ ትኸይድ ነርካ። ኣምላኽ ረዲእኒ ኣነ ልክዕ ከምቲኦም ካልኦት እናጎየኩ ምስ ሓወየ ናብቲኣ ጃልባ ደይበ ማለት እዩ። ኣዝዩ ከቢድ እዩ ነይሩ። ድሕሪኡ ኣብቲ ባሕሪ ከምቲ ዝበሉና ናይ ቱሪስት ወይ ዓባይ መርከብ ዘይኮነ ሓንቲ ብብዙሕ ወገናታ ማይ ዝኣትዋ ናይ ገፈፍቲ ዓሳ ኣረጊት መርከብ እያ ነይራ። ቅድሚኡ ዝነበረ ጃልባ እውን ከምዚ እቲ ኢድካ ክትሰድድ ከለኻ ነቲ ደንደስ ናይቲ ጃልባ ክትሕዞ ነቲ ማይ ናይቲ ባሕሪ ኢኻ ትሕዝ። ኣዝዩ ከቢድ ነገር እዩ ነይሩ። እሞ ከዓ ሓፂር ግዜ ዘይኮነ ንሸውዓተ ሸሞንተ መዓልቲ ኢና ኣብቲ ባሕሪ። ንሓንሳብ እቲ ሞተር ጠፍኣካ፣ ንሓንሳብ ማይ ኣትወካ። ግን ኣነ ልዕሊ ኩሉ ዕሩፍ ነይረ። ዋላ ንሓንሳብ ሲ ይድቅስ ኣብቲ ውሽጢ ማዕበል ኣብ ውሽጢ ገልጠምጠም ከሎስ ድቃስ ወስደኒ። ድሓረ ምስ ተሳእኹ ክበኽዩ ገለ ምስ ሰማዕኩ፣ "ዋ፣ እንታይ ኮይኖም ዳ?" ገለ ይብል፣ "ዋ፣ ኣይ ከምዚ ኢላ ሞተር እንዲ ኣበይ ነርካ?" ገለ ኢሎም ይግረሙ ነይሮም በዓል። እቲኦም ኤርትራውያን ሓደ ሸሞንተ ገለ ንኸውን ነርና። ብሓፈሻ 100ን ገለን ዝኾኑ ሰባት ኢና ነርና ኣብቲ መርከብ። ሶርያውያን ነይሮም፣ ኣፍሪቃውያን፣ ካልኦት ጸለምቲ እውን ነይሮም። ግን ከሳግረና እግዚኣብሔር ኣጆኹም እብል ነይረ ማለት እዩ። ድሕሪ ሸውዓተ ሸሞንተ መዓልቲ ኣብቲ ባሕሪ ወይ ከዓ ኣብቲ ማያት ናይ ጥልያን በፂሕና፣ መርከብ ዓባይ ረዲኣተና ናብ ዓዲ ጥልያን መፂና ማለት እዩ። ድሕሪኡ ኣብ ዓዲ ጥልያን ብዙሕ ግዜ ኮለል ምስቲ ቦታ ዘይንፈልጦ ብዙሕ ተሸጊርና ማለት እዩ። ድሕሪኡ ናብትን ቶሪኖ እዩ ነይሩ እቲ ወዲ ዓድና፣ ቶሪኖ ከይድና። ካብ ቶሪኖ ከዓ ድሓረይ ተመሊስና ከም እንደገና ማለት እዩ ንፈረንሳ፣ ፈረንሳ ኒስ ትበሃል ዓዲ ዳርጋ ኣርባዕተ ግዜ እዮም ካብኡ መሊሶምና፣ እቲኦም ፖሊስ ማለት እዩ። እቲ ፓስፖርት ዘይብልኩም ገለ እንዳበሉ ድሕሪ ኣርባዕተ ግዜ ምምላስ ግን ኣብ ሓሙሻይ ግዜ፣ ትኬት ቆሪፅና ናብ ፓሪስ ክንኣቱ ኢልና። ካብ ፓሪስ ከዓ ናብ ሆላንድ፣ ምክንያቱ ናብ ሆላንድ ዘምረፀኒ ጉዳይ ምጥርናፍ ናይ ስድራ ቤት ቁልጡፍ ስለ ዝነበረ እቲ እዋን እቲ ኣነ ቀልጢፈ ደቀይን በዓልቲ ቤተይን ክጥርንፍ ስለ ዝደሊ ዝነበርኩ ድሕሪ ዓመትን ሓሙሽተ ወርሕን ግን ስድራይ ብጥርናፈ ስድራ ቤት ምስ ዘን ብለን ፅናሕኩ ደቂ ዘማይ መፂኦም ማለት እዩ። ኣምላኽ ይመስገን ብከምዚ ኣምላኽ ረዲእና ስጋዕ ሆላንድ ከምዚ ኢልና በፂሕና ክብል ይኽእል። ሽዑ እቲ ግዜ እቲ ሕጂስ እኳ ጎቢዞም ደቅና፣ ሽዑ ግን ትሕቲ ዕድመ እዮም ነይሮም ኩሎም። ሕጂ ምስቲ ትሕቲ ዕድመ ዝነበርዎ እሞ ንሕና ከዓ ክልቴና ምስቲ ዓይነ ስውራን ምኳንናሲ ኣብኡስ ብዙሕ ሽግር እዩ፣ ብዙሕ ተበላላፂ፣ ብዙሕ በላዒ፣ ብዙሕ ነገር እዩ፣ ከምቲ ኩላህና ንርድኦ ማለት እዩ። ብለይቲ ይኹን ብቐትሪ ብዙሕ ኡይ ዝብላሉ፣ ብዙሕ ዝድፈራሉ፣ ብዙሕ ዓመፅ፣ ብዙሕ ስርቂ፣ ብዙሕ ነገር እዩ። ንሕና ግን ኣምላኽ ይመስገን ከምቲ ቃል እግዚኣብሔር ዝብሎ ሓላዊኻ ኣይድቅስን ኣይታኸስን ዝብል እግዚኣብሔር ይመስገን ምንም ከየጋጠመና ሓንቲ መዓልቲ እውን ትኹንሲ ኣብታ ገዛና ዝተረቐ ከይኣተወን ሓንቲ መዓልቲ እውን ትኹንሲ ክፉእ ነገር ከይረኣና ብምውፃእና ንእግዚኣብሔር ከመስግኖ ይፈቱ ማለት እዩ። እግዚኣብሔር ይመስገን። ምክንያቱ እግዚኣብሔር ብርግፅ ይሕልወና ነይሩ፣ ሓለዋና ነይሩ፣ ከለላና ነይሩ። እግዚኣብሔር ይመስገን። ምንም ከይኮንና ድማ ብዙሓት ሰብ ዓይኒ፣ ብዙሓት ዝጎዩ፣ ብዙሕ ሽግር እንዳጋጠሞም ትሕቲ ዕድመ ቆልዑት ሒዝና ግን ንሕና ዋላ ሓንቲ መዓልቲ እውን ትኹን ሽግር ከይረኣና ናብ ካርቱም ወፂና ማለት እዩ። ኣብ ካርቱም ከዓ እግዚኣብሔር ይመስገን ከምዚ ክብሎ ዝፀንሐ ኣሕዋት ብዙሕ ይሕግዙና፣ ዋላ ንፍታሌም ቸርች እውን ብቸርች ደረጃ ይሕግዙና ነይሮም። ፅቡቅ ዝኾነ ሕብረት ነይሩና። ናይ ጸሎት ግዜ፣ ናይ ቃል ግዜ ፅቡቅ ነይሩ። በዚ ከምዚ ንሓልፍ ነርና። ዋላ ፍሳየ ምስ ከደ እውን ኣምላኽ ይመስገን እቲ ከምዚ ክብሎ ዝነበረ ኣብቲ ናይ ጉዕዞ ግዜ ብጣዕሚ ሽግር ነይሩ። ብዙሓት ኣሕዋት ብጸሎት ይነቕሑ ነይሮም። ሽዑ ናይ ኣሕዋት ጸሎት እዩ ድማ ኣብዚ የብፅሕዎ ኣሳጊርዎ ዝብል እምነት እዩ ዘለኒ። እግዚኣብሔር ይመስገን። እንተ በቲ ናብራ ግን ሽዑ እውን እንተኾነ ኩሎም ካብ ጎነይ ኣይተፈለዩን። እቶም ኣሕዋት ናይ ንፍታሌም ካብ ጎነይ ኣይተፈለዩን። እግዚኣብሔር ይመስገን። ብብዙሕ ነገር ይድግፉኒ ነይሮም። ብዙሕ ነገር ድማ ኣብ ጎነይ ነይሮም ማለት እግዚኣብሔር ይመስገን። ስለዚ ካርቱም ምስ መፃና ዋላ ሓንቲ ፀገም ኣይነበረናን። ምክንያቱ ኣብ ማእከል ኣሕዋትና፣ ኣብ ማእከል ቤተክርስትያንና ኢና ነርና። እግዚኣብሔር ይመስገን። ኣብቲ ባሕሪ ብሓቂ ከዓ ፈታኒ ነይሩ። ከምቲ ዝበልክዎ እቲ መጀመርያ ምስ ሓወይ ጎየ ናብቲ ባሕሪ ክኣቱ ከለኹ እቲ ባሕሪ ክሳብ ክሳድካ እዩ ዝበፅሕ። ንዝተወሰነ ደቃይቕ ንርብዒ ሰዓት ዋላ ን20 ደቂቕ ብእግርኻ ኢኻ ትኸይድ ኣብቲ ባሕሪ። ኣብቲ ባሕሪ ክንከይድ ከለና ድሕሪኡ ማዕበል ብላዕሊ ድሕሪ መፅዩ ኣብኡ ደፊኑ እዩ ዘትርፈካ። ቅድሜና ሸውዓተ ሰብ ከምኡ ተደፊኖም መይቶም እዮም ክነግሩና ከለዉ ማለት እዩ። ልዕሊ ኩሉ ከዓ ንዓይ ምስቲ ዘይርእዮ፣ እቲኦም ዝርእይዎ ነቲ የማነ ፀጋም ዝርእይዎ፣ ዋላ እውን ሪኦሞ ዝቋፃፀርዎ ነገር ኩሉ ክእል። ኣነ ብብዙሕ ዋላ ሓወይ ጥራሕ ዘይኮነ ኩሎም እቲኦም ምሳይ ዝነበሩ እውን ካብ ጎነይ ኣይተፈለዩን። ግን ከቢድ እዩ ነይሩ። ብወገን ኣበባ ኩን ብወገን ኣሕዋትና ኩን ብደገ ዘለዎ ከቢድ እዩ ነይሩ። ከም ዝበለቶ ግን እቶም ኣብ ካርቱም ዝነበሩ ኣሕዋት፣ እቶም ብደገ እውን ምፃና ዝፈልጡ ኣሕዋት ብጸሎት እውን ናብ ኣምላኽ ይጠርዑ ነይሮም። ኣምላክ ከዓ መልሲ ኮይኑ ኣብ መወዳእታ ብዓወት ኣቲና ማለት እዩ። ኣምላክ ይመስገን። ናይ ሓቂ ደስ ዝብል ምስክርነት እዩ። እግዚኣብሔር ብተኣምራት እዩ ኣስጊሩካ። እቲ ናይ መርከብ ታሪክ ክሰምዖ ብጣዕሚ ደስ ምበለኒ። እቲ ግዜ ደኣ ይሓፅር ክነቕርቦ እምበር ብብዙሕ መከራ እንድሕር ሞተር ጠፍእ ኣሎ፣ እንድሕር ሸውዓተ ሸሞንተ መዓልቲ ኣብ መርከብ፣ ኣብ ንእሽተይ መርከብ ሚእትን ገለን ሰብ ኮይንኩም ከመይ ከቢድ ክኸውን ይኽእል ክንግምቶ ጥራይ ኢና ንኽእል። እቲ ዝሓለፎ ጥራይ እዩ ዝፈልጦ። ምናልባት ኣበባ ብዛዕባ እዚ እቲ ግዜ ንሱ ምስ ከደ ዝሓለፍክዮ ነገር እንተሎ ወይ ድማ ድሕሪኡ ናይ ሆላንድ ናብራኹም እንተትነግሩና ናይ ሓቂ ደስ ይብለና። በዚ ከምዚ ፕሮሰስ እውን ኣይደንጎየን። ኣብ ዓመትን ሽዱሽተ ወርሕን ዓመትን ሓሙሽተ ወርሕን ኢና መፂና ንሆላንድ ማለት እዩ። ብነፋሪት ኢና መፂና፣ ዋላ ሓንቲ ፀገም ኣይነበሮን ማለት እዩ። ብድሕሪኡስ ዋላ ሓንቲ ዘጋጠመና ፀገም ኣይነበረናን ማለት እዩ። ኣብዚ መፂና ከዓ እግዚኣብሔር ይመስገን ኣምላኽ ረዲእና ድማ ብርግፅ ክብድ ይብል እዩ እቲ ቋንቋ ናይዛ ዓዲ፣ ምዛ ዓዲ ኢንተግሬት ክትገብር ግን ክብሪ ንኣምላኽ ፅቡቕ ድማ የንብረና ኣሎ። እግዚኣብሔር ይመስገን። ኣብቲ ምድረ በዳ ዘንበረና ኣምላኽ፣ ኣብቲ ምድረ በዳ ዘሳገረና ኣምላኽ ኣብዚ እውን የንብረና ኣሎ። እግዚኣብሔር ይመስገን። ስለዚ ብሩኻት ዝኾኑ ቆልዑት ኣለውና፣ እዙዛት ዝኾኑ ቆልዑት ኣለውና። ኣስቤዛ ይኸዱ ባዕሎም ይገብሩ፣ ኣብ ሰሙን ሓንቲ ግዜ ይገብሩ። ኣብ መንጎ እውን ገለ እንተጎዲሉ እውን ይኸዱ ይገብሩ። ምክንያቱ ይፈልጥዎ እዮም መዓስ ኣስቤዛ ይገብሩ፣ እንታይ የድልየና ይፈልጡ እዮም። እግዚኣብሔር ይመስገን። ኣነ ድማ ኣብ ገዛ ኮይነ ዘምፅኡለይ ይሰርሕ፣ ኩሉ ነገር ይገብር ማለት ይከኣል እዩ። ኣብዛ ዓዲ ኣለዉ ገዛ ዘፅርዩ ዝሕግዙ ገለ ከምኡ እውን ከዓ እዮም ብምምሕዳር ይፍቀድ እዩ። ግን ኣይደለኹን ኣነ፣ ምክንያቱ ኮፍ ኢለ እንዳወዓልኩ ኣይሰርሕን እየ፣ ስራሕ የብለይን። ኮፍ ኢለ እንዳወዓልኩስ ገዛይሲ ባዕለይ ክገብር ይኽእል እየ ካብ ዝብል ባዕለይ እየ ዝገብር ኩሉ ነገር። ጥራይ እሶም ኣስቤዛ ገብሩ እቶም ቆልዑ፣ ኣብዚ ገዛ ግን ባዕለይ እንዳገበርኩ ኣምላኽ ይመስገን ፅቡቕ ኣለና። ብጣዕሚ ክብሪ ንኣምላኽ ይኹን። ሕጂ ግዳ ደቅና እናተምሃሩ ቀስ ኢልና እግዚኣብሔር ይመስገን ዝጎደለና የለን። እቲ ንኣምላኽ ዝተወከለ ድማ ዝጎድሎ የለን። እግዚኣብሔር ይመስገን። ስለዚ ብሕፅር ዝበለ ኣብዚ ናይ ኔዘርላንድ ናብራ ድማ እግዚኣብሔር ይመስገን፣ እግዚኣብሔር ሰናይ ኮይነልና የንብረና ኣሎ እግዚኣብሔር። እቲ ንጎይታ ዝተቐበልካሉ ግዜ ፍስሃ ሓወይ ክትነግረና ከለኻ ኣብ ሱዳን ኢኻ ነይርካ። ሕጂ ቅድሚኡ ብሕልፊ ወላዲተይሲ ወደይ ኣይኮንካን ከይትብለኒ ገለመለ ድብል ሓሳባት እውን ነይሩካ። ከመይ ተቐቢሎምዎ ቤተሰብካ ብሕልፊ ናትካ? ጎይታ ምስ ተቐበልኩ ወይ ከዓ ንጎይታ ምስ ፈለጥኩ ሓቂ ሓይሽ ኣይሐጎሶምን። ከምቲ ኩላና እንፈልጦ ኣብ ኦርቶዶክስ ነርካ፣ ካቶሊክ ነርካ ወይ ካልእ ሃይማኖታት ነርካ ንጎይታ ብግልኻ ምፍላጥ ከም ሃይማኖት ምቕያር ወይ ከዓ ናብ ካልእ መገዲ ምኻድ በቲ ናቶም ርድኢት ብሓለት ስለ ዝርእይዎ ኣይቅበልዎን እዮም ክሳብ ዘይተረድእዎ። ከምኡ ከዓ ኣነ ከምቲ ኣቐዲመ ዝበልክዎ እውን ንነደይ ወይ ንወለደይ ወይ ንኣሕዋተይ፣ ምክንያቱ ኣብቲ ቤት ኣዝዩ ፍቕሪ ጥብቕ ዝበለ ምትሕሓዝ ስለ ዘለና ነዚ ነገር እዚ ሃጓፍ ካይእቱ ዝብል ፍርሓት ነይርኒ። ዳሓረይ መጀመርያ ሓፍተይ እያ ፈሊጣ፣ ምንኣሰይ ሓፍተይ ፈድሽ ናይ ኣቦታትካ ኸ ናይ ወለድና ኸ ዝብል ሓሳብ ነይርዋ። ኖ፣ ኣነ ናይ ወለደይ ናይ ኣቦታተይ ገዲፈ ዘይኮንኩ፣ ኣነ ግን ቅድሚ ሕጂ ኣይፈልጦን እየ ነይረ ቃል ኣምላኽ፣ ኣይፈልጦን እየ ነይረ ንእግዚኣብሔር። ሕጂ ግን መፅሓፍ ቅዱስ እናመርመርኩ እየ ዝኸይድ ዘለኹ። በል ካብ መፅሓፍ ቅዱስ ወፃኢ ወይ ከዓ ካብኡ ጋጊኻ ሰባት ወይ ከዓ ኣብቲ ከባቢኻ ከይህሉ ተጠንቀቕ ገለ ትብለኒ ነይራ። ኖ፣ ኣነ እቲኣ መፅሓፍ ቅዱስ ከንብባ እየ፣ ብኣ መሰረት ከዓ ንዓኣ ደጊፎም ወይ ከዓ ንዓኣ ዝስዕቡ እንተኮይኖም ምስኦም ክሓብር እየ፣ እንተዘይኮይኑ ግን ኣይከውን እዩ ብላ ማለት እዩ። ብፍላይ ከዓ ምስ ኣሕዋተይ ከምዚ ዝበልክዎ ዋላ እሱ ዓይነት እንተሃለውና እምነትና ግን እቲ ናይ ሕውነት ወይ ከዓ እቲ በቦን በደን ዘራኸበና ንዑ ዝትንክፎ የለን። ሓቂ ሓይሽ በዚ ነገር እዚ ንኣምላኽ ብጣዕሚ እየ ዘመስግኖ። ብጣዕሚ እዮም ዝርድኡኒ፣ ብጣዕሚ እዮም ሞገስ ኣብ ቅድሚኦም ዘለኒ፣ ብጣዕሚ ኢና ብኩሉ ነገር ንረዳዳእ ማለት እዩ። ደሓር እዮም ወለደይ ዝሰምዑ፣ ኣደይ ከም ዝሰምዐት ፈሊጠ ማለት እዩ። ደሓር ኣብ ኤርትራ ዘላ ሓፍተይ ምስ ሓተትኳ፣ ዋ ማዘር ዳ ሰሚዓ እንታይ ኢላ ምስ በልኳ፣ ዋ ድላይ ይኹን ድላይ ይኹኑ ደይ ተፀበቆ ማለት እዩ። እንኳዕ ጥራሕ ኣብ ዝበፅሕ እምበር ኣምላኽ ከምኡ ገይሩ ክዳሉ ከሎ ማለት ድላ ይኹን ዋላ ሓደ ይብልኒ እንኳዕ ጥራሕ ኣብኡ በፅሐ ኢላ። ድሓር እውን ብኣካል ተራኺብና ዝኾነ ተቃውሞ ወይ ዝኾነ ምፍሕፋሕ ወይ ከዓ ብዙሕ ከምዚ ብዙሕ ኣሕዋትና ዘሕልፍዎ ጎይታ ብምዃኖም ብዙሕ መከራን ብዙሕ ስደትን ዘጋጥሞም ዘጋጠመና ነገር የለን ማለት እዩ። ኣምላኽ ይመስገን። ኣሜን። ኣሜን። ምናልባት ቅድሚ ነዚ ቃለ ምሕትት እዚ ቅድሚ ምውዳእና ክትብልዎ ትደልዩ ነገር፣ ንህዝብና ክትመኽርዎ ትደልዩ ወይ ከተተባብዕዎ ትደልዩ ወይ ከተመሓላልፍዎ ትደልዩ ነገር እንተ ደኣ ኣሎ ንዓኹም ክህበኩም እየ ናይ መወዳእታ። እግዚኣብሔር ይመስገን። ንእሽተይ ክዛረብ ኣነ ቀዲመ ማለት እዩ። ከምቲ ቀዲምና ክንብሎ ዝፀናሕና ዋላ እውን ክንደጋግሞ ዝፀናሕና ሲ ዘይከኣል ነገር ሲ የለ። ክእል እየ ክገብር እየ እንተኢልካ ሲ ዘይከውን ነገር የለን ማለት እዩ። ምክንያቱ ብዙሕ ትርኢ ኢኻ፣ ብዙሕ ስንክልና ትርኢ ኢኻ፣ ብዙሕ ፀገማት ትርኢ ኢኻ። ግን ንዕኡስ ብኸመይ ትሓልፎ ተበላሒትካ ክትሓልፎ ከም ዘለካ። ምክንያቱስ ብዙሕ ሕጂ ንኣብነት ኣብ ሃገርና ሲ ብዙሓት ዓይነ ስውራን ዋላ ካሊእ ካሊእ ስንክልና ዘለዎም ሲ ኣብ ገዛ ተሓቢኦም ወለዶም ይሓብእዎም፣ ከባቢኦም ንኸይፈልጦም፣ እቲ ከባቢ ዓድታት ንኸይሪኦም ሲ በቲ ስንክልና ዝሓፍሩ ኣለዉ ማለት እዩ። ግን ከምኡ ክኸውን የብሉን። በዚ ነገር እዚ ሲ ህዝብናስ ክነቅሕ ከም ዘለዎ ማለት እዩ። ብዕውሩ ዝተወለደ ክንሪኦ ከለና ሲ ሓጢኣት ይኮነ ሓጢኣት ወለዱ እንታይ ደኣ ክብሪ ኣምላኽ ምእንቲ ኣብ ልዕሊኡ ክግለጽ ኢልዎ ምሽ? እቲ ዝመጽእ ነገር ሲ ንምንታይ ይመጽእ ንሕና ኣይንፈልጥ ኢና። እግዚኣብሔር ሲ ንዕላማ ክኸውን ይኽእል እዩ። መን ይፈልጥ? ኣነ ንኣብነት ከምዚ ኢለ ሕጂ ጓል 11 ዓመት ከለኹ ኣዒንተይ ጠፊኡ ሲ መን ይፈልጥ ከምዚ ኢለ እዚ ህይወት እዚ ዘሕልፎ ዘለኹ ይርኢ ነይረ እንተዝኸውን ወይ ከዓ ዒቲ ነይረ እንተዝኸውን ከ እንታይ ይፈልጥ? መን ይፈልጥ? እግዚኣብሔር እዩ ዝፈልጥ። ብንሓልፎ ጎደና ግን እግዚኣብሔር ኩሉ እንታይ እዩ? ሰናይ እዩ። ብንሓልፎ ጎደና ድማ እግዚኣብሔር ዝሓስቦ ድማ ሓሳብ ንዓና ሰናይ እዩ። ስለዚ በቲ ዝኾነ ነገር ከይተተሓዝና ጎዲለ እንዴ ወይ ከምዚ ተሪፈ እንዴ ከይበልና ሲ ነቲ ነገር ኩሉ ክንብድሆ ከም ዘለና፣ እቲ ዝወረደና ነገር ሲ በቃ ንእግዚኣብሔር እናመስገና ዋላ ብሸነኽ ወለዲ ይኹን ብሸነኽ ከም ውሉድ ማለት እዩ ክንሓልፎ ከም ዘለና ማለት እዩ። ምክንያቱ እግዚኣብሔር ንማንም ከማን ብክፉእ ኣይቀፅዕን እዩ። ንማንም ከማን ብክፉእ ኣይፍትንን እዩ። እግዚኣብሔር ይመስገን። እንታይ ደኣ እቲ ኣባና ክኸውን ዘለዎ ክኸውን ስለ ዘለዎ ጥራሕ። ስለዚ ጎይታ ረዲኡና እግዚኣብሔር ይመስገን። ንሕና ከምዚ ኢልና ኣብዚ በፂሕና ኣለና። ዋላ እቲ ካሊእ ሰብ ከማን እግዚኣብሔር ይመስገን ብዝተፈላለየ ዝሓልፍ እግዚኣብሔር ረዲእዎ ኣብዚ ክሓልፍ። ግን ከምቲ እንታይ ዝበሃል ኣበሃህላ ኣሎ ሲ ሓባእ ቆስሉ ሲ ሓባእ ፈውሱ ዝበሃል ኣሎ። ነገር እንድሕር ዓቢጥካ ሒዝካዮ፣ ነገር እንድሕር ኣብ ገዛ ዓፂኻዮ መሊሱ እዩ ዝምሽምሽ፣ መሊሱ እዩ ዝገድድ። እንታይ ደኣ ፈውሲ ክትረክብ ምእንቲ ወይ ድማ መፍትሒ ክትረክብ ምእንቲ ሲ ክትዋሳእ ኣለካ ወይ ክትዛረብ ኣለካ ወይ ነገርካ ንሽግርካስ ክትነግረሉ ክትክእል ኣለካ፣ ንሓውካ፣ ንመሓዙትካ፣ ንመቕርብካ። በዚ ነገር እዚ ድማ እንታይ ክኸውን ትኽእል? ፈውሲ ክትረክብ ትኽእል ወይ ድማ ምኽሪ ትረክብ፣ ማዕዳ ትረክብ። ነገር ሽዑ ይቐለልካ። ሒዝካዮ ስቕ እንተኢልካ ግን ኩሉ ግዜ ከቢድ እዩ እሞ፣ ስለዚ ከቢድ ዝበሃል ነገር የለን። ኣብ ቅድሚ እግዚኣብሔር ኩሉ ቀሊል እዩ እሞ እግዚኣብሔር ይመስገን ከምዚ ኢለ ክብል ይደሊ ማለት እዩ። ኣነ ብወገነይ ኣብ ዝዓበኽዎ ከምቲ ዓንቶይ ዝበልናዮ ኣብ ትምህርቲ ኣብ ብዙሕ ነገራት ብዙሕ ብድሆታት እኳ ዘሕለፍናዮ ወይ ከዓ ዘሕለፍክዎ እንተሃሎ ብመንፅር ኣረኣያ ናይ ስድራይ ወይ ከዓ ናይ ኣሕዋተይ ኣምላኽ ሰናይ ገይሩለይ ከም ስንኩል ወይ ከዓ ከም ዓይነ ስውር እውን ተረኣየ ኣይፈልጥን። ከም ዝኽእል ንሓንሳብ ርስዑኒ እዮም። ብብዙሕ ነገር እውን ሞራል ከም ሓደ ካብ መንጎኦም ንሓንሳብ ትክገብሮ ንሓንሳብ ዓይኒ ክገብሮ ዘይክእል እውን ንርስዕዎ። ስለዚ በዚ ነገር እዚ ኣነ ብወገነይ ኣምላኽ ይመስገን ዕድለኛ እየ ክብል እኽእል። ምስ ግዜ፣ ምስ ምኽታም ከተማታት፣ ምስ ብዙሕ ምዕባለታት ናይ ቴክኖሎጂ፣ ብዙሕ ነገር ማለት እዩ ዝተዓረየ ብዙሕ ነገር ኣሎ፣ ግን ብዙሕ ዝተርፍ ኣሎ። ልዕሊ ኩሉ ስንክልና ኣብ ኣእምሮ እዩ። ስንክልና ኣብ ኣእምሮ እምበር ኣብ ዓይኒ ኣይኮነን፣ ኣብ እግሪ ኣይኮነን፣ ዋላ ኣካላትና ኣይኮነን። ኣብ ኣእምሮና እንድሕር ዘይሰንኪልና፣ ኣብ ኣእምሮና ስንኩላት ኢና ወይ ከዓ ስንኩላት እዮም ኢልና እንድሕር ዘይሓሰብና፣ ካልእ ኩሉ ክግበር ይኽእል። ኩሉ ሻዕ ዝኣምነሉ ከዓነ ድሕር ክገብር እየ ኢልካ ተሲኻ እግዚኣብሔር ከዓ ምሳኻ እዩ ዝትስእ። እቲ ኮፍ ዝበለ ኦሮማይ ኢሉ፣ ተስፋ ዝቆረፀ ኮፍ እዩ ዝብል። እቲ ብእግዚኣብሔር ተስፋ ገይሩ ክገብር እየ ኢሉ ዝተስአ ክገብር ቀሊል ነገር እዩ። ምክንያቱ እግዚኣብሔር ምስኡ ስለ ዝኸውን ማለት እዩ። ኣምላኽ ይመስገን። ካልእ ምስኡ ብፍላይ ከዓ ኣነ ከም መንፈሳዊ ከመሓላልፎ ዝደሊ ነገር ብዙሕ ግዜ።